ሬድዮ ኤረና ናጻ ድምፂ ኤርትራውያን ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኣብ ሊብያ ዝርከቡ ኤርትራውያን ዝሕልፍዎ ዘለዉ መከራ ፍትሒ ክረኽቡ ዝፀውዐ ሰላማዊ ሰልፊ ኣብ ከተማ ጀኔቫ ተኻይዱ። ኣብቲ ብዕለት 4 ጥቅምቲ ብደለይት ፍትሒ ዝተኻየደ ሰላማዊ ሰልፊ ኣብ ሊብያ ዝርከቡ ኣሓትናን ኣሕዋትናን ፍትሒ ይርከቡ፣ ሊብያ ንስደተኛታት ውሕስነት ዘለዋ ሃገር ኣይኮነትን፣ ባርነት ደው ይበል ዝብሉን ካልእ ጭርሖታትን ብምልዓል ነቲ ኤርትራውያን ስደተኛታት ኣብ ሊብያ ዝረኽብዎ ዘለዉ መከራ ገሊፆም። ወከልቲ ሰልፈኛታት ናብ ቤት ጽሕፈት ተጸዋዒ ስደተኛታት ብምእታው ጥርዓኖም ድሕሪ ምቕራብ ተጸዋዒ ስደተኛታት ውድብ ሕብራት ሃገራት ኣብ ሊብያ ወግዓዊ ተፈላጥነት ስለ ዘይብሉ ክንገብሮ ንኽእል ሓገዝ ድሩት እዩ ዝብል ምላሽ ከም ዝረኸቡ ኣብቲ ጋጣሚ ተገሊጹ። እንተኾነ ከምዚ ዓይነት ሰላማዊ ሰልፍታት በብከተማታትን ተተኻይዱ ነቲ ሃገራት ኤሮጳ ምስ ሰበስልጣን ሊብያ ማእከላይ ባሕሪ ንምዕጻው ዝኸተምኦ ስምምዕ ከም ዝፈርስ ንምግባር ሓጋዚ ምዃኑ ገለ ኣባላት ተጸዋዒ ስደተኛታት ምግላጾም ተሓቢሩ። ከም ዝፍለጥ 66 ኤርትራውያን ዝርከብዎም ሓያሎ ኣብ ሊብያ ዝነበሩ ስደተኛታት ናብ ሳልሰይቲ ሃገር ማለት ናብ ሩዋንዳ ከም ዝግዕዙ ተገይሩ እዩ። ኣብ ዝሓለፈ መዓልታት ፕሬዚደንት ፖል ካጋመ ኣብ ዝረኸቦም ኣጋጣሚ ካቢኔቲ ሃገር ብዘየገድስ ኩላትኩም ኣፍሪቃውያን ኢኹም፣ ሩዋንዳ ኸኣ ሃገርኩም ኮይናላ እሞ ኣብ ዳግመ ህንፃ ክትሳተፉ ዕድመኩም ኣለኹ ብምባል መንእሰያት ኣፍሪቃ ናብ ስደት ምቁማት ደው ኣቢሎም ሃገሮም ዝሃንፅሉ እዋን ከም ዝኣኸለ ገሊጹ። ኣብ ሊብያ ኣብ ዝተፈላለየ መዳጎኒ ማዓስክራትን መዝርዕያታትን ተሓይሮም መስገደል ህይወት ዝሕልፉ ንዘለዉ ኤርትራውያን ቃሎም ብምዃን ሕሰሞም ክነግረሎም ብምባል ኣብ ጀኔቫ ሰልፊ ዘካየዱ ኤርትራውያን ካብ ዕድመ ዝደፍኡ ኣቦታትን ኣዴታትን ጀሚሩ ክሳብ ንኣሽቱ መንእሰያት ዝርከብዎም ካብ ዝተፈላለየ ክሊ ዕድመን ጾታን ምንባሮም ካብቲ ቦታ ዝበፅሓና ሓበሬታ የመልክት። ሰብዓ ፖለቲካውያን ውድባት ኢትዮጵያ ንቅጥዕታት ምርጫን ምዃም ውድባትን ኣመልኪቱ ንዝወፀ ሓድሽ ሕጊ ንምቁዋም ኣባላተን መግቢ ናይ ምሕሳም ኣድማ ከካይዱ ምዃኖም ገሊፆም። ኣፈኛታት ናይቲ ዝሓለፈ ወርሒ ነሓሰ ልፍንቲ ዝመስረተ ሰብዓ ፖለቲካውያን ውድባት ዝሓቆፈ ፓርቲ ንጋዜጠኛታት ኣብ ዝሃብዎ መግለጺ እቲ ብወከልቲ ህዝቢ ተቐባልነት ረኺቡ ዘሎ ሓድሽ ሕጊ ንጠለባቶም ዘማልአ ብዘይምዃኑ ምትዕራይ ክግበረሉ እዮም ዝሓቱ ዘለዉ። እንተኾነ ዝመጽእ መዓልታት ስሩዕ ኣኼቡ ዝጅምር ባይቶ ወከልቲ ህዝቢ ንጠለባቶም ቀጥታዊ ምላሽ እንተዘይሂብሉ መግቢ ናይ ምሕሳም ኣድማ ከም ዝጅምሩ እዮም ዝገልጹ። እቲ ንመስርሕ ምርጫን ቅጥዕታት ምቋም ሰልፍን ኣመልኪቱ ዝወፀ ንድፊ 20 ዓንቀጻት ክስረዝ 13 ዓንቀጻት ከዓ ምምሕያሽ ክግበረሉ ብሓያሎ ተቃወምቲ ውድባት ጠለብ ቀሪቡ ነይሩ። ሓደ ካብቲ ተቃውሞ ዝገጠመ ሕጊ ዝኾነ ኣብ ምርጫ ዝሳተፍ ፓርቲ እንተወሓደ ናይ 10,000 ኣባላቱ ወይ ሰዓብቱ ፊርማ ከዳሉ ዝብል ይርከቦ። ቦርድ ምርጫ ኢትዮጵያ እቲ ሓድሽ ሕጊ ቅድሚ ምጽዳቑ ኩሎም ወከልቲ ተቃወምቲ ውድባት ዝርከብዎ ክትዕንዘተን ስለ ዝተኻየደሉ ሕጂ ብባይቶ ወከልቲ ህዝቢ ምስ ጸደቐ ዝቕየር ነገር የብሉን ክብል ምላሽ መሃቡ ይዝከር። በንጻርቲ ሰበስልጣን ሱዳን ማዕቀብ ክለዓል ዘቕርብዎ ዘለዉ ጠለብ ዞባ ዳርፉር ገና ዓመፅን ግጭትን ይምስክር ከም ዘሎ ተገሊጹ። ኣብ ባይቶ ጸጥታ ንማዕቀብ ሱዳን ዝከታተል ጉጅለብ ዘቕረቦ ጸብጻብ ኣብ ዳርፉር ኣብ መንጎ ዝተፈላለዩ ዕጡቓት ሓይልታት ሚሊሻታትን ሰራዊት መንግስትን ሓሓሊፉ ግጭታት ይረአ ከም ዘሎ ድሕሪ ምግላጽ ኣብ ልዕሊ ኣብ ማዓስከራት ተዓቒቦም ዝርከቡ ተወላዶ ዳርፉር እውን ዝተፈላለየ ግፍዕታት ይወርድ ከም ዘሎ ብርሂዩ። ድሕሪ ስርዓት አልበሸር ምውዳቑ እቲ ግጭት ዝሃደ እኳ እንተመሰለ ኣብ መንጎ ዕጡቓት ንሓድሕዶም እውን ውግእ ከም ዘይቋረጸ ይግለጽ። ዕጡቓት ሓይልታት ዳርፉር ሓድሽ መንግስቲ ንምምስራት ንዝቐረበሎም ናይ ሰላም ጻውዒት ምልሻ ጃንጃዊድ ኣብ ስልጣን ክሳብ ዘሎ ነቲ ናይ ሰላም ጻውዒት ክቕበልዎ ከም ዘይኮኑ ፍሊጦም እዮም። ኣብ ደቡብ ሱዳን ክንቀሳቐሱ ዝጸንሑ ዕጡቓት ዳርፉር ብወገኖም ካብ መንግስቲ ደቡብ ሱዳን ዝረኽብዎ ዝነበሩ ደገፍ ደው ስለ ዝበለ ንጥፈታቶም ኣቋሪጾም ከም ዘለዉ ይግለጽ። ሓድሽ መንግስቲ ሱዳን ኣብ ልዕሊ እቲ ሃገር ጸኒሑ ዘሎ ማዕቀብ ክለዓል ተደጋጋሚ ጻውዒታት ከቕርብ ጸኒሑ እዩ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ።
ኣብ ናይ ሶኒ ፍጻሜታት ሩስያ ብማህደረ ትምህርቲ ክትቅበሎም ጸንሐት ብዝሒ ኤርትራውያን ተምሃሮ ከተዛይድ ምዃና ተገሊጹ። እዚ ዝተገልጸ ካብ 23 ክሳብ 24 ጥቅምቲ ኣብ ከተማ ሶቺ ዋዕላ ሩስያን ኣፍሪቃን ንምክያድ ምድለዋት ኣብ ዝጻፈፈሉ ዘሎ እዋን እዩ። እቲ ዋዕላ ኣብ መድረኽ ቁጠባ ሃገራት ኣፍሪቃን ሩስያን ዘተኮረ እኳ እንተኾነ ሩስያ ኤርትራ ምስ ትርከበን 10 ሃገራት ኣቐዲማ ብዝበጽሓቶ ምርድዳእ ንተምሃሮ ላዕለዋይ ደረጃ ናይ ማህደረ ትምህርቲ ዕድላት ከተስፍሕ ዘተባቢዑ። ሩስያ ቀዲማውን ኤርትራ ትርከበን ሓያሎ ሃገራት ናይ ማህደረ ትምህርቲ ዕድላት ክትህብ እኳ እንተጸንሐት ኣብዚ ዋዕላ እዚ ብዝኽተም ዝተፈላለየ ተወሳኺ ውዕላት እቲ ብዝሒ ካብ ዝነበሮ ክዛይድዩ ዝበዝሐት ናይ ማህደረ ትምህርቲ ዕድላት ኣብ ስነ ፍልጠትን ቴክኖሎጂን ዘተኮረ ምዃኑን ኣዋሃድቲ ናይቲ ዋዕላ ይገልጹ። እዚ ዝመጽእ ቅንያት ዝካየድ ዋዕላ ሩስያን ሃገራት ኣፍሪቃን ኣብ ታሪኽ ዝምድና ዝሃገርን ኣህጉር ኣፍሪቃን ብዓይነቱ ዝተፈልየን ሰፍሕን ክኸውን ትጽቢት ተነቢርሉ ኣሎ። ሩስያ ምስ ሃገራት ኣፍሪቃ ኣብ ቁጠባ ባህልን ትምህርትን ጸንሐ ምትእሳር ከተዕብም ምዳባ ነቲ ብቻይናን ሃገራት ምዕራብን ዝካየድ ዘሎ ምሽማው ንምጽምባሩ ዝዓለመ እዩ ክብሉ ዝተፈላለዩ ወገናት የረድኡ። ሩስያ ምስ ሱዳን፣ ግብፅን ካልኦት ሃገራት ኣፍሪቃን ወተሃደራውን ፖለቲካውን ምድጋፍ ከም ጸንሐ ዝፍለጥ እዩ። ብሕቡራት ኢማራት ዝድገፉ ሚሊሻ ንሓያሎ ናይ ፖሊስ ንቑጣታት ደሴት ሰኮትራ ከም ዝተቖጻጸሩ ዝተፈላለያ ምንጭታት ሓቢረን። ሕቡራት ኢማራት ኣብ ኤርትራ ዝሰልጠነቶም ሚሊሻ የመን ናብ ደሴት ሰኮትራ ተዋፍሮም ከም ዘላ ኣቐዲሙ ክግለጽ ጸኒሑ። ሰኮትራ ፖስት ንስልያዊ ምንጭታት ታደሴት ምጥቃስ ብዘቕረቦ ዜና መሰረት ማዕርፎ ነፈርቲ ታደሴት ነፈርቲ ሕቡራት ኢማራት ዓረብ ከይዓልባ ካብ 9 መስከረም ኣትሒዙ ከልኪሉ ጸኒሑ። እቲ ምኽንያት ኣብ ኤርትራ ዝሰልጠኑ ሚሊሻ የመን ናብ ታደሴት ከይዋፈሩ ምዃኑን እቲ ምንጭ ይጠቅስ። እቶም ብሕቡራት ኢማራት ዝድገፉ ዕጡቓት ኣብ ከተማ ዓደን እውን ብተመሳሳሊ ንዝተፈላለዩ ትካላት መንግስቲ ከም ዝተቖጻጸሩ ኣይርስዕን። ኣብ ስዑድ ዓረብ ኣብ ስደት ዝርከብ መንግስቲ የመን እዞም ብሕቡራት ኢማራት ዝድገፉ ሚሊሻ ዝወስድዎ ዘለዉ ስጉምቲ ዕልዋ መንግስቲ እዩ ክብል ኮኒንዎ። ብፍላይ እዚ ኣብ ደሴት ሰኮትራ ኣብ ልዕሊ ሓይልታት ጸጥታ መንግስቲ የመን ዝተወስደ መጥቃዕቲ ኣብ የመን ምክፍፋልን ሓደገኛ ሳዕብን ዘኸትልን እዩ እናተባሃለ ይንቀፍ ኣሎ። ኣስታ 3,000 ነበርቲ ዘለዋ ሰኮትራ ኣብ መንጎ ወሽመጥ ዓደንን ባሕሪ ዓረብን ትርከብ ብደረጃ ኣህጉር እስትራቴጂያዊ ኣገዳስነት ዘለዋ ናይ የመን ዝዓበየት ደሴት እያ። ንከተማ ዓደን ተቖጻጺሮም ዝርከቡ ብሕቡራት ኢማራት ዓረብ ዝድገፉ ሚሊሻ የመን ነታ ደሴት እውን ኣብ ትሕቲ ቁፅሮም ንምእታው ደገፍ ይግበረሎም ከም ዘሎ ኣቐዲሙ ክግለጽ ጸኒሑ። ሕቡራት ኢማራት ዓረብ ኣብ ገማግም ቀይሕ ባሕር ናይ የመን ካብ ዝርከብ ዕርድታት ሰራዊታ እኳ እንተሰሓበት እትድግፎም ሚሊሻታት የመን ንከተማ ዓደንን ካልኦት ኣገደስቲ ከባቢታትን ክቆጻጸሩ ወያ ትሰርሕ ዘላ። ብሕቡራት ኢማራት ዓረብ ዝድገፉ ሚሊሻታት ንከተማ ዓደንን ካልእ ቦታታትን ድሕሪ ምቁጻሮም ኣብ መንጎ ስዑድ ዓረብን ኢማራትን ዘይምርድዳእ ከም ዝተፈጥረ እዩ ዝግለጽ። ተሓጋጋዚት ዋና ጸሓፊ ሕቡራት ሃገራት ኣብ ሰብኣዊ ጉዳያት ኡርሱላ ሙለር ትመርሖ ላዕለዋይ ልኡኽ ሕቡራት ሃገራት ኣብ ኤርትራን ጅቡትን ብምብጻሕ ኣብ ዝተፈላለየ ጉዳያት ተመያይጡ። ሚስ ኡርሱላ ኣብቲ ካብ 30 መስከረም ክሳብ 2 ጥቅምቲ ኣብ ኤርትራ ጸንሐትሉ መዓልታት ምስ ዝተፈላለዩ ሰበስልጣን መንግስቲ ብምርኻብ ብመሻርክቲ ሕቡራት ሃገራት ኣብ ዝሰላሰል ዘሎ ናይ ልምዓት መደባት ዘትያ። ካብ ኤርትራ ናብ ጅቡቲ ዘምርሐት ተሓጋጋዚት ዋና ጸሓፊት ሕቡራት ሃገራት ብተመሳሳሊ ምስ ዝተፈላለዩ ሰበስልጣን ሃገር ተራኺባ። ተሓጋጋዚት ጸሓፊት ሕቡራት ሃገራት ኣብ ሰብኣዊ ጉዳያት ናብ ኤርትራን ጅቡትን እትበጽሕ ዘላ ብሰንኪ ክሊማዊ ለውጢ ዘይበቑዕ ምሕደራ መንግስታትን ግርጭታትን 27 ሚልዮን ህዝቢ ዞባ ምብራቕ ኣፍሪቃ ውሕስነት መግቢ ከረጋግጽ ከም ዘይከኣለ ኣብ ዝግለጸሉ ዘሎ እዋን እዩ። ውሕስነት መግቢ ከረጋግጽ ካብ ዘይከኣለ ብዝሒ ህዝቢ ዓለምና እቲ 24 ሚእታዊት ኣብዚ ዞባ ከም ዝርከብ ኢጋድ ዝሓለፈ ሰሙን ምግላጹ ኣይርስዕን። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ኣስመራ መስሕብ በጻሕቲ ሃገራት ንምግባራ ሓድሽ ውጥናት ይዳሎ ከም ዘሎ ምንጭታት ሬድዮ ኤረና ሓቢሮም። ሓደ ካብዚ ውጥናት እዚ ናብ ኣስመራ ባፅዕን ክረንን ጥራይ ንዝንቀሳቐሱ በጻሕቲ ሃገራት ኣብ ማዕርፎ ነፈርቲ ኣስመራ ቪዛ ክወሃቦም ዝብል እዩ። ናብ ኤርትራ ዘእቶ ቪዛ ንምሕታት ኣብ ኤምባሲታት ኤርትራ ካብ 2 ሰሙን ክሳብ 2 ወርሒ ተጸቢእ። ብኢጣልያ ዝተሃንጸት ከተማ ኣስመራ ብዘለዋ ናይ ኣርት ዴኮ ጥንታዊ ቅርጽታት ኣብ መዝገብ ዩኔስኮ ከም ዝሰፈረት ዝፍለጥ እዩ።
እዛ መስሕብ በጻሕቲ ክትከውን ተስፋ ዝግበረላ ከተማ ኣስመራ ኣብ ዝሓለፈ 15 ዓመታት በብእዋኑ ብዘጋጥማ ዘሎ ዋሕዲ መሰረታዊ ኣገልግሎታት ጽሩይ ዝስተ ማይን ኤሌክትሪክን ስእነት መሰረታዊ ሃለኽቲ ነገራትን ናሃሪ ዋጋታት ክራይን መንበሪ ኣባይትን ተደሚርዎ ነበርታ መሪር ህይወት ይሕልፉ ከም ዘለው ዝፍለጥ እዩ። ኣስመራ ብዙሕ ዕቤት ካብ ዘርያ ከተማታት ኣፍሪቃ እናተባህለት እያ ትግለጽ። ናብ ብዙሕ ከተማታት ዓለም ናይ ምብጻሕ ዕድል ዝረኸቡ ድማ ኣስመራ ብጽምዋ ዝተዋሕጠት ከተማ ይብልዋ። ይኹን እምበር ኣብ ኤርትራ ካብ ዘለዋ ከተማታት ብተዛማዲ ተዝሓሸ ኣገልግሎታት ዘለዋ እያ። ብደረጃ ሃገራት ዝተኻየደ ወግዓዊ ቁፅሪ ህዝቢ እኳ እንተዘየለ ኣብዚ እዋን እዚ ኣብ ኣስመራን ከባቢኣን 14,000 ነበርቲ ኣለዉ። እዚ ከምዚ ኢሉ እንከሎ ኣምባሳደር መንግስቲ ኤርትራ ኣብ ፈረንሳ ዝነበረት ሃና ስምዖን ከንቲባ ከተማ ኣስመራ ክትከውን ተረቂሓ ምህላዋ ምንጭታት ኤረና ሓቢሮም። እቲ ኣምባሳደር ካብ ፓሪስ ድሕሪ ምስሓባ ክትድስክልድያ ናብ ካልእ ጽፍሒ ክትሰጋገር ኣብ ትፅቢትያ ጸኒሓ። ካብ ቤት ጽሕፈት ፕሬዚደንት ብዝተዋህባ ደብዳቤ ድማ ከንቲባ ከተማ ኣስመራ ንምዃን ተረቂሓላ። ኣብ ሽወደን ከተማ ስቶክሆልም ከባቢ ቦትሺርካብ ዘጋጠመ ከቢድ ናይ መኪና ሓደጋ 2 ኤርትራውያን ሞይቶም። ኣብቲ ዝሓለፈ ሰሙን ዘጋጠመ ሓደጋ 4 ኤርትራውያን እውን ከም ዝቆሰሉ ወኪል ኤረና ካብቲ ሃገር ሓቢሩ። እቲ ሓደጋ ሓንቲ ሚኒባስ ነቶም ኤርትራውያን ጽዒናን ዝነበረት መኪና ብድሕሪት መጽያ ድሕሪ ምግጫዋ ዘጋጠመ ምዃኑ እዩ ዝግለጽ ዘሎ። ሓደ ካብቶም ኤርትራውያን ብኡንብኡ ክመውት እንከሎ እቲ ካልኣይ ግና ብከቢድ ተሃስዩ ኣብ ሕክምና ክእለ ድሕሪ ምጽናሕዩ ዓሪፉ። ስነ ስርዓት ቀብሪ ናይ ሓደ ካብቶም ግዳያት ሓደጋ ሎሚ 8 ጥቅምቲ ኣብ ሽወደን ክፍጸም እዩ። ናይቲ ካልኣይ ሬሳ ግና ናብ ኤርትራ ክምለስ እዩ። ቀዳማይ ሚኒስተር ሱዳን ዓብደላ ሐምዶቅን ፕሬዚደንት መሰጋገሪ መንግስቲ ጀነራል ቡርሃን ዓብደልፈታሕን ኣብ ስዑዲ ዓረብ ወግዓዊ ናይ ስራሕ ምብጻሕ ኣካይዶም። እቶም መራሕቲ ብሰንበት 6 ጥቅምቲ ናብቲ ሃገር ኣብ ዝኣተውሉ ምስ ንጉስ ሳልማንን ወራስ ዓራት መሐመድ ቢን ሳልማንን ብምርኻብ ኣብ ዝተፈላለየ ፖለቲካዊ ቁጠባውን ዲፕሎማስያውን ምትሕጋዝ ተመያይጦም። ስዑዲ ዓረብ ኣብ ሱዳን ገዚፍ ወፍሪ ንምክያዱ ውጥን ከም ዘለዋ ኣብቲ ኣጋጣሚ ክትገልጽ እንከላ ሱዳን ካብ መዝገብ መወልቲ ሽበራ ንኽትእለ ንግስነት ስዑዲ ዓረብ ዲፕሎማስያዊ ደገፍ ከም እትገብር ኣፍሊጣ። መራሕቲ ሱዳን ናብ ስዑዲ ዓረብ ወግዓዊ ናይ ስራሕ ምብጻሕ ዘካይዱ ዘለው ሱዳን ኣብ የመን ኣዋፊራቶ ዘላ ሰራዊት ክትስሕብያ ዝብል ወረ ኣብ ዝናፈሰሉ ዘሎ እዋን እዩ። ሱዳን ኣብ እዋን ስርዓት አልበሽር ንስዑዲ ዓረብ ብምድጋፍ ልዕሊ 2,000 ሰራዊት ናብ የመን ከም ዘዋፈረት ኣይርስዓን። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኣብ ኢትዮጵያ ካብ ናብን ዝንቀሳቐስ ዘሎ ዘይሕጋዊ ጽዋር ኣብ ጸጥታ ሃገር ኣዝዩ ኣሸቓሊ ጉዳይ ኮይኑ ከም ዘሎ ተሓቢሩ። ሓድሽ መንግስቲ ኢትዮጵያ ኣብ ስልጣን ካብ ዝመጸሉ እዋናት ሒዙ ኣብዚ ሓደ ዓመት ብዘይሕጋዊ ኣገባብ ካብ ናብን ክልላትን ጎረባብቲ ሃገራትን ኣጽዋር ክሰጋገር ከም ዝተታሕዘ ብተደጋጋሚ ዝግለጽ ዘሎ። ክፍሊ ጸጥታ ሃገር ካብ ሱዳን ክሰጋገር ዝፈተነ እዩ ዝበሎ ልዕሊ 2,000 ሸጓጉጥን 71 ጠበናጁን ኣብ ሳልስቲ ዝመሓዙ ሽንዋ ኣፍሊጡ። እዚ ብሓይልታት ጸጥታን ኣባላት ፖሊስ ክልል ኣምሓራን ከም ዝተታሕዘ ዝግለጽ ዘሎ ጠበናጁ ናበይ ዝቐንዐ ምንባሩ ኣይተነጸረን። ኢትዮጵያ ድሕሪ ምውዳቕቲ ዝነበረ ስርዓት ብውልቀ ሰባት ዝውነን ጠበናጁ ሸጓጉጥን ከም ካራን ጎዞሙን ዝኣመሰለ ናይ ስሕለት መሳርሒታትን እናበዝሐ ምምፁ እዩ ዝዝረበሉ። ኣብቲ ሃገር ኣንጸላልዩ ምስ ዘሎ ናይ ብሔር ግጭታት ፈቐዱ ሰጋገር ዘሎ ጽዋር ኣብ ዜጋታት ሃገር ከቢድ ሻቕሎ ተሓቲሩ ይርከብ። በብእዋኑ ኣብ ዝተጓሃረ ግጭታት ህዝቢ ዓጢቕዎ ብጸንሐ ሕብረታት ኣብ ሓድሕዱ ከቢድ ጉድኣት ከም ዘብጽሐ ጸብጸባት ሃገር የመልክቱ። ሱዳን ካብ ስዑድ ዓረብን ሕቡራት ኢማራትን ኣስታት 1.5 ቢልዮን ዶላር ብሓገዝ ምቕባል ኣፍሊጣ። እቲ ገንዘብ ኣካል እቲ ስዑድ ዓረብን ሕቡራት ኢማራትን ድሕሪ ምውዳቕ ስርዓት በሽር ነቲ ሃገር ዝተመባጽዖ ናይ 3 ቢልዮን ዶላር ሓገዝ ምዃኑ ሚኒስተር ፋይናንስ ሱዳን ኢብራሂም አልባዕዳዊ ገሊጹ። እቲ ዝተረፈ ድማ ክሳብ መወዳእታ ናይዚ ዓመት እዚ ሱዳን ክትቅበሎ ትጽቢት ከም ዘሎ ጠቒሱ። ብኸቢድ ተሃስዩ ዘሎ ቁጠባ ሱዳን ክበራበር ኣስታት 8 ቢልዮን ዶላር ፊናንሳዊ ሓገዝ ከም ዘድሊ ቀዳማይ ሚኒስተር ዓብደላ ሐምዶቅ ይሕብር። ኣስታት ፍርቂ ናይቲ ሱዳን ትጠልቦ ዘላ ብዙሕ ገንዘብ ብመልክዕ ልቕሓን ሓገዝን ክርከብ እኳ እንተኻእለ እቲ ዝተረፈ ኣብ ጸዓት ህንጻ ነዳዲ ዕደናን ካልእን ናይ ወፃኢ ወፈርቲ ብምዕዳም ኣማራጺታት ክርከብ ከም ዝኽእል ተንተንቲ ቁጠባት ሃገር የረዱ።
ክሊማው ለውጥ ዓለምና ኣብ ዘሻቕል ደረጃ በፂሕሎ እናበለ ዝጣበቕ ኤክስቲንክሽን ሬቢልየን ኤክስታር ዝተባሃለ ምንቅስቓስ ብደረጃ ዓለም ሰፊሕ ናይ ተቓውሞ ሰልፊ የካይድ ኣሎ። እቲ ምንቅስቓስ ዓለማዊ ዋዒ ናብ ኣሰ ይመጽእ ብምህላኡ ዕቱብ ቆላሕታ ክግበረሉን መንግስታት ድማ ዓለምና ገጢሞን ዘሎ ብድሆ ክሊማዊ ለውጢ ንህዝቢ ብጋህዲ ከፍልጡን ዝጠልብ እዩ። ኣማይ ደገፍቲ እቲ ምንቅስቓስ ኣብ ፓሪስ፣ ለንደንን ካልኦት ከተማታትን ኤውሮጳ ኣብ ዘካይድዎ ዘለዉ ሰልፍታት ዓለምና መተካእታ የብላን፣ እዛ ካልእይቲ ዘይብላ ዓለምና ኣብ ሓደጋ ወዲቓ ዘላ ዝብልን ካልእን ጽሑፋትን ጭርሖታትን ኣልዒሎም እቶም ሰልፈኛታት ኣብ ኣውራ ጎደናታትን ድልድላትን ብምድቃስን ምርኢት ሓምላይ ልምዓት ብምትካልን መካይን ከይሓልፋ ከኽልክሉ ተራዮም። ከም ኣድማን ኣብያታትን ብምውዳብ ንዕቃበ ከባቢ ዝቃለስ ኤክስቲንክሽን ሬቢልየን ኤክስታር ኣብ 31 ጥቅምቲ 2018 ኣብ ብሪጣንያ ዝተመስረተ ዘይጎነፃውን ፖለቲካውን ምንቅስቓስ እዩ። ኣብዚ እዋን እዚ ኣብ ሓያሎ ሃገራት ዓለምና ወከልቲ ኣለዎ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሓሙስ ፍጻሜታት ድሕሪ ነዊሕ ዓመታት ዳግም ዝትስእ ዘለዎ መገዲ ኣየር ዩጋንዳ ካብን ናብን ካምፓላ ኣስመራ ቀጥታዊ ናይ መጓዓዝያ በረራታት ክጅምር ምዃኑ ፍሊጡ ዝጅምረሉ ዕለት ግና ብንጹር ኣይጠቐሰን። እቲ መገዲ ኣየር ናብ ኣዲስ ኣበባ፣ ጅቡቲ፣ ሃርጌሳን ካልኦትን ብሓፈሻ ናብ 9 ሃገራት እዩ በረራታት ክካየድ። ካብ 1977 ኣትሒዙ ኣብ ስራሕ ዝወዓለ መገዲ ኣየር ዩጋንዳ ብሰንኪ ዝተፈላለየ ምኽንያት ንነዊሕ ዓመታት ደስ ኪሉ ይጸኒሑ። እቲ መገዲ ኣየር ካብ መወዳእታ ወርሒ ነሓሰ 2019 ዳግም ከም ዝተስአ መንግስቲ እቲ ሃገር ድሕሪ ምእዋጁ ብክልተ ናይ መጓዓዝያ ነፈርቲ ኤርትራ ናብ እትርከበን 9 ሃገራት በረራታቱ ዳግማይ ከም ዝጅምር ገሊጹ። መጅማር ቀጥታዊ በረራታት ካምፓላ ኣስመራ ነቲ ኤርትራውያን ብመገዲ ኣየር ግብፂ ብካይሮ ዘካይድዎ ዝነበሩ ኮለልን ገልታዕታዕን ዝበዝሖ ጉዕዞ ክሕፅር ተፅቢት ይግበረሉ። ዩጋንዳ ናይ ኤርትራ ፓስፖርት ንዝሓዙ ብዘይ ቪዛ ካብ ዝቕበለ ሃገራት ኣፍሪቃ ኮይና በሳላዚ ፖሊሲ እዚ ኣሽሓት ኤርትራውያን ናብቲ ሃገር እናገዓዙ ሓድሽ ህይወት ንምጅማር ይኹን ናብ ካልእ ሃገራት ናይ ምጥያስ ዕድላት ንምርካብ ክኢሎም እዮም። ሕቡራት ኢማራት ዓረብ ኣብ የመን ከተማ ዓደን ዓስኪሩ ዝጸንሐ ገለ ክፋል ሰራዊታ ከም ዝሰሓበት ተገሊጹ። ሮይተርስ ንናይ ዓይኒ መሰኻኽር ብምጥቃስ ኣብ ዘቕረቦ ዜና ወተሃደራት ዝጸዓና ኣውቶቡሳትን ድሩዓት መካይንን ካብታ ወደባዊት ከተማ ብመርከብ ተጻዒኖም ወፂኦም። ኢማራት ገለ ክፋል ሰራዊታ ካብ ዓደን ዝሰሓበት ኣብ መንጎቲ ብስዑዲ ዝድገፍ መንግስቲ የመንን ብኢማራት ዝድገፉ ሚሊሻን ተፈጢሩ ንዘሎ ምፍጣጥ ንምህዳእ ምዃኑ ወተሃደራውያን ተንተንቲ የረድኡ። ብሕቡራት ኢማራት ዓረብ ዝድገፉ ሚሊሻ የመን ኣብ ዓደን ኣብ ዝርከብ ትካላት መንግስቲ ድሕሪ ምቑፃሮም ኣብ ሪያድ ኣብ ስደት ዝርከብ መንግስቲ የመን ዕልዋዩ ክብል ከም ዝኾነኖ ይርስዕን። ሕቡራት ኢማራት ኣብ ኤርትራ ዘሰልጠነቶም ሚሊሻ ናብታ ኣብ የመን ብዕቤት ኣብ ቀዳማይ ደረጃ ትስራዕ ስትራቴጂያዊት ደሴት ሰኮትራ ተዋፍር ከም ዘላ ሰኮትራ ፖስት ኣብ ዝሓለፈ ቅንያት ምጥቃሱ ይዝከር። ስዑድ ዓረብን ሕቡራት ኢማራትን ኣብ ጉዳይ የመን ዝጸንሐን መርገጺ እናተፈላለየ ብምምጽኡ ስዑዲ ነታ ኣብ መሬታት ዝርከብ መንግስቲ የመን ክትድግፍ እንከላ ኢማራት ድማ ኣብ ዓደን ዝመደበሩ ንምንጻል ደቡብ የመን ዝቃለስ ሚሊሻ ትሕግዝ ምህላዋ ተንተንቲ ፖለቲካ ትዞባ ይሕብሩ። ብስዑድ ዓረብን ኢማራትን ዝተመርሐ ኤርትራ ትርከቦ ወተሃደራዊ ልፍንቲ 31 ሃገራት ኣብ ልዕሊ ሕቲ ናይ የመን ኩናት ካብ ዝእውጁ 5 ዓመቱ ኣውፂሩሎ። ኣብ ሩዋንዳ ደቂ ኣንስትዮ ርኹሳት እየን ኢሉ ዝሰበኸ ኣሜሪካዊ ፓስተር ከም ዝተሰጎገ መንግስታዊ ማዕከን ዜናታ ሃገር ኣፍሊጡ። እቲ ግሬግ ስኮፍ ዝተባሃለ ፓስተር ብዝውንና መንፈሳዊ ትምህርቲ ትህብ ሬድዮ ቅድሚ 1 ዓመት ኣቢሉ ደቂ ኣንስትዮ ርኹሳት እየን ዝብል ትሕሶ ዘለዎ ስብከት ድሕሪ ምትሕላፉ መንግስቲ እቲ ሃገር እታ ሬድዮን በቲ ፓስተር እትውነን ቤተ ክርስቲያንን ደው ክብላ ኣዚዙ። እንተኾነ እቲ ኣሜሪካዊ ኣብዚ ሳልስቲ እዚ ጋዜጠኛታት ብምዕዳም ብዛዕባታ ቅድሚ 1 ዓመት ዝተዓጽወት ቤተ ክርስቲያንን ደው ዝበለት ሬድዮን ኣመልኪቱ ጋዜጣዊ መግለጺ ክህብ ኣብ ዝፈተነሉ ዘይሕጋዊ ኣኼባ ወዲብካ ተባሂሉ ብፖሊስ ተኣሲሩ። መንግስቲ ሩዋንዳ ነቲ ህዝባዊ ስርዓት ንምዝራግ ዘንቀደዩ ዝበሎ ኣሜሪካዊ ፓስተር ብንቡ ካብ ሃገሩ ከም ዝወፅእ ገይርዎ።
መንግስቲ ሩዋንዳ ኣብ ምቁፅጻር ወሊድን ምንጻል ጥንስን ንደቂ ኣንስትዮ ዝያዳ መሰል ዝህብ ሕግታት ብምትእትታው ኣፍልጦ ሕብረተሰብ ኣብ ፍርያምነትን ጥዕናን ንምዕባይ ትምህርቲ ወሲብ ኣብ ኣብያተ ትምህርቲ ክወሃብ ምውሳኑ ብኣኽረርቲ እምነታት ክርስትና እታ ሃገር ክንቀፍ ጸኒሑ እዩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ኖርዌይ ኣብ ጽምብል ምምስራት ሳዋ መበል 25 ዓመት ኣብ ከተማ ኦስሎ ኣብ ዝተኻየደ ኣኼባ ካብ ህግደፍ ዝተሳተፉ ናብ ኤርትራ ዝተሰጎ ሰብ ከም ዘየለ ነቲ ጉዳይ ዝከታተሉ ዘለዉ ወገናት ንሬድዮ ኤረና ሓቢሮም። ይኹን እምበር መንግስቲ ኖርዌይ 47 ኤርትራውያን ከም ዝሰወገ ምዝ ናይ ጽምብል ምምስራት ሳዋ ኣተሓሒዞም ሓያሎ ወገናት ብማሕበራዊ ሚድያታት ክገልጹ ጸኒሖም እዮም። መንግስቲ ኖርዌይ ኣብ ዓመተ 2019 ናይ ዕቑባ ሕቶኦም ዝነጸጎም ኣቐዲሞም ኣብ ኢጣልያን ካልኦት ሃገራት ኤውሮጳን ናይ ኣጻብዕቲ ዓሸራ ዘለዎም ብመሰረት ስምዕ ዳብሊንን ካልኦትን 45 ናብ ዝተፈላለያ ሃገራት ኤውሮጳ ክመልስን ከሎ ክልተ ድማ ቦለንትኦም ናብ ኤርትራ ከም ዝመለሶም ጸብጻብ ክፍሊ ኢሚግሬሽን ተሃገር የመልክት። ኣብ ወርሒ ነሓሰ ግና ዝተመልሰ ኤርትራ እውን ኣይነበረን። ኣብ ኤርትራ ካብ ዘሎ ጉዱድ ዕስክርና ሃዲሞም ኣብ ኖርዌይ ዕቑባ ዝሓተቱ ኤርትራውያን ብምኽንያት መበል 25 ዓመት ምምስራት ሳዋ ጽምብል ዘካየዱ ኤርትራውያን ኣዛረበ ኮይኑ ምህላው ዝፍለጥ እዩ። ማዕከናት ዜና ኖርዌይ ኣብ ዘቕርብኦ ሓበሬታ እቶም ኤርትራውያን ወተሃደራዊ ልብሲ ወዲዮም ባንዴራ ኤርትራ እናንበልበሉ ምስቲ ናብቲ ሃገር ዑደት ዘካየድ ዝነበረ ኣማኻሪ ፕሬዚደንት ኣቶ የማነ ገብረኣብ ክስኣሉን ወዛሕዛሕ ክብሉን ምስቲ ዕቑባ ንምሕታት ዘቕረቦ ምኽንያት ዘይሳነዩ ክብላየን ዝጠቕሳ። ገሊኦም ካብቶም ዕቑባ ዝሓተቱ ዜጋታት ኤርትራ ኣብዚ እዋን ዜግነት ወሲዶም እኳ እንተኾኑ ኖርዌይ ኣብ ልዕሊ ኤርትራውያን ሓተቲ ዕቑባ ሒዛቶ ዝጸንሐት ፖሊሲ ክትፍትሽ ዘገድድ ምዃኑ ዝተፈላለዩ ወገናት ኣገንዚቦም። ኖርዌይ ኣቐዲማ ዕቑባ ሓቲቶም ከብቅዑ ብመንገዲ ሱዳን ናብ ኤርትራ ንዝመላለሱ ኤርትራውያን ንምቁፅጻር ዝወሃቦም ናይ ስደተኛታት ናይ መገሻ ሰነድ ኣብ ርእሲ ናብ ኤርትራ ናብ ሱዳንን ኢትዮጵያን እውን ከይበጽሑ ዝእግድ እዩ። ስዊዘርላንድ ኣቐዲማ ኣብቲ ሃገር ዕቑባ ሓቲቶም ናብ ኤርትራ ንዝመላለሱ ኤርትራውያን ትከታተልን ናይቶም ናብ ኤርትራ ከም ዝበጽሑ ዝተረጋገጸ ድማ ናይ ዕቑባ መሰሎም ከም ዝሰረዘትን ይፍለጥ። መራሕቲ ሱዳን፣ ደቡብ ሱዳን፣ ሶማልያ፣ ኡጋንዳን ኬንያን ቀዳማይ ሚኒስትር ኢትዮጵያ ብዝገበረሎም ዕድመ መሰረት ኢትዮጵያ ኣትዮም። እቶም መራሕቲ ብ10 ጥቅምቲ ኣብ ዝተኻየደ ምምራቕ ፓርክ ሓድነት ንምስታፍ ናብቲ ሃገር እኳ እንተኣተው ጎኒ ጎኒ እውን ኣብ ሁሉ ኩነታት ዞባ ምብራቕ ኣፍሪቃ ከም ዘተዩ ተሓቢሩ። መራሕቲ ኤርትራን ጅቡትን እውን ኣብቲ ኣጋጣሚ ክሳተፉ ዕድመ እኳ እንተቐርበሎም ምኽንያቱ ብዘይተፈልጠ ክርከቡ ይከኣሉን። ይኹን እምበር ወከልቶም ከም ዝለኣኹዩ ተገሊጹ። ፓርክ ሓድነት ብሓገዝ ሕቡራት ኢማራት ኣብ ኣዲስ ኣበባ ኣብ ዝርከብ ቀጽሪ ቤተ መንግስቲ ዝተደኮነ እዩ። ቤተ መንግስቲ ኢትዮጵያ 130 ዓመት ዕድመ ዘለዎ ኮይኑ እዚ ኣብ ቀጽሮ ተደኪኑ ዘሎ ፓርክ ሓድነት ድማ 40 ሄክታር ዝሸፈነ ልሙዕ ቦታ ታሪኻውን ባህላውን ንብረታት ቤተ መንግስትን መካነ እንስሳን ዘጠቓለለ እዩ። መንግስቲ ግብፂ ኣንጻሩ ዝካየድ ናይ ተቃውሞ ሰልፊ ከም ዘይጻወር ቀዳማይ ሚኒስትር ተሃገር ሙስጠፋ ማድቡሊ ኣጠንቂቑ። ንሱ ኣብ ዘመሓላለፎ መጠንቀቕታ ነቲ ሃገር ንምሕማስ ዝካየድ ናይ ተቃውሞ ሰልፊ ኣካል ናይቲ ግብፂ ንምዝራግ ዝካየድ ኩናት እዩ ክብል ጠቒስዎ። ንሱ ነቲ መጠንቀቕታ ዘመሓላለፈ ህዝቢ ግብፂ ኣንጻር ፕሬዚደንት ዓብደልፈታሕ አልሲሲ ዝቐንዐ ሰፊሕ ናይ ተቃውሞ ሰልፊ ንምክያድ ብመንገዲ ማሕበራዊ ሚድያታት ውዳበን ምድላዋትን የካይድ ምህላው ኣብ ዝጥቀሰሉ ዘሎ ግዜ እዩ። ኣብ ግብፂ ካብ ዝሓለፈ ወርሒ ሒዙ ኣንጻር ፕሬዚደንት አልሲሲ ዝቐንዐ ናይ ተቃውሞ ሰልፍታት ክጓሃር ጸኒሑ እዩ። ሓይልታት ጸጥታ ግብፂ ምስቲ ናይ ተቃውሞ ሰልፊ ብዝተሓሓዝ ልዕሊ 3000 ሰባት ክኣስሩ ከለዉ እቲ ናይ ምእሳር ዘመተ ይቕጽል ከም ዘሎ ጸብጻብ ተጣበቕቲ ሰብኣዊ መሰላት የመልክቱ። ካብቶም ምስ ናይ ተቃውሞ ሰልፊ ብዝተሓሓዝ ዝተኣስሩ ኣሽሓት ዜጋታት ሃገር ኣማኢት ትሕቲ ዕድመ ቆልዑ ከም ዝርከብዎም እቲ ጸብጻብ ይጠቅስ። إرنا هنا إذاعة إرنا الدولية